ቅዱስ ጊዮርጊስ ተአምር ቀዳማይ ተአምር ሸውዓተ ሕዳር ብዛዕባ ቅዳሴ ቤቱ ብስም አብን ወልድን መንፈስ ቅዱስን ሓደ አምላኽ አሚንና። እግዚአብሔር ንሰማዕት ክቡር ቅዱስ ጊዮርጊስ ሰማዕትነቱ ምስ ፈጸመ ዝገበሮ ኃይልን ተአምራትን አቀዲምና ክነንብብ ኣለና። ቅዱስ ስጉኡ ናብ ሃገረ ልዳ አምጽኦም ብስሙ ቤተ ክርስቲያን ሃኒጾም አንበርዎ። ቤተ ክርስቲያን ብሸውዓተ ሕዳር አባ ቴድሮስ ዝተባሃለ ኤጲስቆጶስ ቀዲሶ አኽበራ። ንሱ ኸዓ ጎይታና ኢየሱስ ክርስቶስ ንሓያል ሰማዕት ቅዱስ ጊዮርጊስ ብዛዕባ ዝገበሮ ተአምራታዊ ኃይሊ ምስክር ኮነ። እዚ ተአምር እግዚአብሔር ንቅዱሳኑ ዝገበሮ ፍሉይ ጸጋ ኩሉ ህዝቢ ኮኸብ ዞባኡ ብምኽንያት ክብሪ ቤተ ክርስቲያን ቅዱስ ጊዮርጊስ ኣብ ዝተኣከበሉ ወርሒ ምርሙዳ ሚያዝያ 23 ብሓድነት ፍቕሪ እግዚአብሔር አባ ቴድሮስ ነዚ ተአምር እዚ ደረሶ። ምሕረት እግዚአብሔር አምላኽና ምስ ኩላትና ይኹን አሜን። እግዚአብሔር ዝሓረዮ ጻድቕ ንጉስ ዳዊት መንፈስ ቅዱስ ሓዲርዎ ከምቲ ቃለይ ብምሳሌ እኸፍት ካብ ቀደም ዝነበሩ ሕቡኣት ነግር ዝሰማዕናዮ ዝረአናዮ ኣቦታት ዝነገሩና ተባሂሉ እተነግረ ኣነ ኸዓ ናይቲ ተጋዳሊ ቅዱስ ጊዮርጊስ ዘርአዮ ኃይልን ዝገበሮ ተአምርን ክብርን እገልጽ። ምስክር ጎይታና ኢየሱስ ክርስቶስ ኣብ ሃገረ ሶርያ ኣቕዲሙ ኣብ ገሊላ ዝነገሰ ብኢድ እቲ ጨካን ንጉስ ድድያኖስ ሰማዕትነት ዝረኸበላ ተጋደልኡ እገልጽ። ናይ ጎይታና ኢየሱስ ክርስቶስ ሰማዕት ቅዱስ ጊዮርጊስ ርእሱ ምስ ቆረጽዎ ርእሱ ካብ ኣካሉ ተፈልያ ካብ ሰዓት 3 ናይ ምሸት ፀሓይ ራብ ምስ ኣብ ምድሪ ተደርብያ ጸንሐት። ስቕራትስ ዝተባሃለ ኣገልጋሊ ኣብ ጥቓ ስጋ ቅዱስ ጊዮርጊስ ኮፍ ኢሉ እናበኸየ ይሕሉ ነበረ። እንሆ ክልተ ወተሃደራት ዜና ጎይትኦም ቅዱስ ጊዮርጊስ ክሰምዑ መጹ። ኣብ መንገዲ ዝረኸብዎም ሰባት ኣብዛ ዓለት እዚኣ ከም እተቐትለ ምስ ነገርዎም ክዳኖም ቀዲዶም በኸዩ። ክሳዕ እቲ ስጉኡ ዘለዎ ዝበጽሑ ኸዓ ኩነታቱ ምሕታት ኣየቋረጹን። ኣብ ጥቕኡ ኮፍ ኢሉ ዝበኪ ዝነበረ ስቕራጥስ ኣብኡ ረኸብዎ እሞ ምስኡ ንነዊሕ ግዜ በኸዩ። ሽዑ ነታ ዝተቖርጸት ርእሱ ወሲዶም ምስ ስጉኡ ኣራኸብዋ። ከምቲ ቀደም ዝነበሮ ፈጺሙ ገለ ከም ዘይተቖርጸ ኮነ ማለት ተላገበት። ሽዑ ብናይ ሓደ ካብኣታቶም ክዳን ወሲዶም ስጋኡ ገኒዞም ኣብ ወፃኢ ከተማ ዘሎ ሓድሽ መቓብር ከይዶም ቀበርዎ። ክሳዕ ዝወግሕ ኸዓ ነቲ መቓብር ክሕልዎ ሓደሩ። ምስ ወግሐ ናብ ዕዳጋ ከይዶም ሓድሽ መግነዝን ንጹሕ ዕጣንን ገዚኦም ብምምጻእ ካብቲ ዝቐበርዎ ንስጋ ቅዱስ ጊዮርጊስ ኣውፂኦም ብኽብሪ ገነዝዎ። ክገንዝዎ ከለዉ ከምቲ ብሂወት ከሎ ዝነበሮ ምስ ሙሉእ ኣካሉ ረኸብዎ። ምልክት ዝተቖርጸ ኮነ ስሕለት ሴብ ዝሓለፎ ኮቶ ኣይተረኽቦን። እቶም ኣገልገልቲ ኸዓ ፈጺሞም ተደነቑ። ብሂወት ኣብ ዝነበረሉ እዋን ጎይታና ኢየሱስ ክርስቶስ ዝሃቦ ተስፋ ሓቂ ምዃኑን እግዚአብሔር ናብኡ ብኽብሪ ከም ዝጸውዖ ብፍጹም ልቦንኦም ኣመኑ። ኣብ ልዕሊ ስጉኡ ጨና ነስኒሶም ከም ልማድ ሃገሮም ገኒዞም ኣብ መቓብር ቀበርዎ። ነቲ መቓብር ከዓ ስቕራትስ ከም ዝሕልዎ ብምግባር እቶም ክልተ ኣገልገልቲ ስጋ ቅዱስ ጊዮርጊስ ናብ ሃገሮም ንምውሳድ ናይ ጉልበት ስራሕ እናሰርሑ መስፈሪ ዋጋ መርከብ ንምርካብ ናብ ከተማ ኣተዉ። ድሕሪ 2 ወርሒ ቃል እግዚአብሔር ናብ ኣገልገልቲ ቅዱስ ጊዮርጊስ መጸ። መርከብ ረኺቦም ጽዒኖም ብረድኤት እግዚአብሔር ኢዮጴ ኣብ ትበሃል ሃገር በጽሑ። ናይታ መርከብ ኣዘዝትን ተሳፈርትን ካብ ልዳ ናብ ሃገረ ፋርስ ዝኸደ ሰማዕት ጎይታና ኢየሱስ ክርስቶስ ቅዱስ ጊዮርጊስ ስጉኡ ኣብታ መርከብ ከም ተጻዕነ ምስ ፈለጡ ከመይ ኢሉ ክብሪ ሰማዕትነት ረኸበ ብምባል ፈጺሞም ተደነቑ። ናብ ስጋቱ ቅዱስ ጊዮርጊስ ከዓ ሰገዱ። ክርስቲያን ብምንባሮም ነቲ ንስጋ ቅዱስ ጊዮርጊስ ክጾሩ ዘብቅዖም እግዚአብሔር ብምስጋናን ብዙሕ ገጸ በረኸት ገንዘብ ንኣገልገልቲ ቅዱስ ጊዮርጊስ ሃቡ ደኣ እምበር ናይ መርከብ ታሪፍ ኣይተቐበሉን። ሓደ ካብኣታቶም ድማ ንቅዱስ ጊዮርጊስ ዝፈልጦ ወዲ ሃገር ኢዮጴ ነበረ እሞ ብቕልጡፍ መጽዓኒ ሒዙ ብምምጻእ ልዳ ናብ ዝርከብ ቤቱ ወሰዶ። ኣብ ቤቱ ምስ በጽሐ ኣዲኡን ኣሕዋትን ሞይተን ጸንሐኦ። ሽዑ ስጋ ቅዱስ ጊዮርጊስ ኣብቲ ሃገር ምምጽኡ ተሰምዐ። ካብ ስድራ ቤቱ ተፈልዩ ካብ ዝኸይድ 7 ዓመት ገይሩ ነበረ እሞ ሰብታ ሃገር እውን ክርስቲያን ስለ ዝነበሩ
ንስተወሃቦ ክብሪ ኣዝዮም ኣድነቑ። ንስተወሃበቶም ዓባይ ጸጋውን ንእግዚኣብሔር ፈጺሞም ኣመስገኑ። ኣገልገልቲ ቅዱስ ጊዮርጊስ ከዓ እቲ ቀዳማይ ስቕራጥስ፣ እቲ ካልኣይ ሉሊስ፣ እቲ ሳልሳይ ሄርፋስ ይበሃሉ። ኩሉ ንጐይቶኦም ዝረኸቦ ንሰብ ሃገር ልዳእ ኣዘንትውሎም እሞ ኩሎም ተደነቑ። ሽዑ ንስግኡ ኣብ ሳጹን ኣእትዮም ክሳዕ 7 መዓልቲ ኣብ ቤቱ ኣጽንሕዎ። ኩሎም ሰባት እናመፁ ይሳለምዎ ነበሩ። ካብ ዕለታት ሓደ መዓልቲ ኩሉ ህዝቢ ኣብ ቅድስቲ ቤተ ክርስቲያን ምስ ተኣከበ ዜና ጐድሉ ኣንበቡሎም። ንስተወሃቦ ክብሪ ፈጺሞም ኣድነቑ። ንጐይታና ኢየሱስ ክርስቶስ ከዓ ኣብ ልዕሊ ቅዱሳኑ ብዝገብሮ ፍሉይ ጸጋ ኣመስገንዎ። ኣብታ ሃገር ካብ ኣዝማድ ቅዱስ ጊዮርጊስ ዝኾነ ሓደ እንድርያስ ዝተባሃለ ቅዱስ ሰብ ነበረ። ካብ ጐድሉ ኣነ እግዚኣብሔር ኣምላክካ ንኹሉ መከራኻ ኣሚኑ ዝተቐበለ ክፉእ ኣይረኽቦን እዩ። ኣነ ስጋን ደምን ምዃኖም እፈልጥ እየ። ኣብ ጸገም ዝወደቐ መንገደኛ ኣብ ዘፈርህ መጋቢያ ፍርዲ ደው እንተበለ ብማዕበል ባሕርን ዕለቕልቕን ወይ ኣብ ጎቦታት ወይ ፍሉይ ዝኾነ ጸገም እንተበጽሖ ንቅዱስ ጊዮርጊስ ምስ ዝዝክር ኣነ ካብ ኩሉ ክፉእ መከራ ኸድሕኖ እየ። መጽሓፍ ገድሉ ዝጽሓፈ ኣነ ናብ ቦይን መንፈስ ቅዱስ ንኹሉ መከርኡ ኽንኣደሉ ምእንቲ ስመይ ንዝወረዶ ድማ ኣብ ቅድመይ ደው ከብሎ እየ። ስሙ ኸዓ ኣብ መጽሓፍ ሕይወት ክጽሕፎ እየ። ብስምካ መባእን ምጽዋትን ዝህብ ኣነ ምስ ቅዱሳነይ ክቖጽሮን ኣብዚ ዓለም ንመከራ ሓሊፈ ኣይህቦን። ኣብ ዝመጽእ ዓለም ንፍርዲ ኩነኔ ሲኦል ኣይሪአን እዩ። ኣነ እግዚኣብሔር ንዝተዛረብኩኻ ክፍጽም እየ። ኣሜን። ብስምካ ቤተ ክርስቲያን ዝሃነጸ ናብታ ምሕደሪ ቅዱሳን ዝኾነ ዘለዓለማዊት መንግሥተይ ክእትዎ እየ። ስጋኻ ብዝተቐበረሉ ቦታ ተኣምራት ክፍጸም እዩ። ኣሕዛብ ካብ ምብራቕ ምዕራብ ስጋኻ ኣብ ዝዓረፈሉ ቤተ ክርስቲያንካ መባ ተሰኪሞም ክመፁ እዮም። ንኹሎም ካብ ወገና ይሁድ፣ ሳምራውያን፣ ፋርስ፣ ካብ ደቂ ኤሳው፣ ሰብ በረኻ መድኃኒት ነፍሶም ንዝናድዩ ኣነ ፍጹም ዋግኦም ክኸፍሎም እየ ንዝብል ቃል ኪዳን ሰሚዑ ኣመነ። እዚ ፍጹም ኣማኒ ዝኾነ እንድርያስ ከዓ እግዚኣብሔር ንቅዱስ ጊዮርጊስ ዝሃቦ ዓብዪ ክብሪ ገድሉ ኸንብብ ኣብ ዝሰምዓሉ እዋን ከምቲ እስራኤል ዝተባሃለ ያዕቆብ ወዱ ዮሴፍ ኣብ ሃገረ ግብፂ ነጊሱ ምስ ረኣዮ ከም እተሓጐሰ ንሱ ኸዓ ኣዝዩ ተሓጐሰ። ሽዑ እንድርያስ ብቕልጡፍ ከይዱ ገድሉን ምስክርነቱን ጽሒፉ ኣብ ቤተ መዛግብቲ ኣቐመጦ። ከምዚ ኸዓ በለ፣ ንበረኸትን ጸጋን ምእንቲ ክኾነኒ ናይ ሓወይ በረኸት ኣብ ቤተይ ከቐምጦ እየ። ሓውና ብሰይፊ ስለ ዝተቐትለ ሓዘን ልብን ጣዕሳን ሕልናን እኳ እንተበጽሐና ኣብ ሰማያት ካብ ጐይታና ኢየሱስ ክርስቶስ ዓብዪ ክብሪ ረኺቡ እዩ እሞ ሎሚ ብፍጹም ሓጐስ ክንሕጐስ ኢና። ኣብቲ ዘፍርሕ መጋቢያ ፍርዲ ንሓይጣትና የቕረ ምእንቲ ኽብለልናን ክምሕረናን ንሱ ኽልምነልና እዩ። ኣብዛ ትውልዲ እዚኣ ብኸምኡ ኣይክሓድገናን እዩ። ሕጂ ኸዓ ኣሕዋተየ ስምዑኒ፣ ቤተ ክርስቲያኑ ክንሰርሕ ሓግዙኒ። ናይዚ ቅዱስ ሥጋ ኣብኡ ኣንቢርና ኣብ ልዕሊ ሃገርና ናይ ዘለዓለም ጸጉኡን በረኸቱን ክንረክብ ኢና በሎም። እቶም ህዝቢ ተሓጒሶም ብሓደ ቓል ከም ቃልካ ይኹን፣ ነቲ ስራሕ ኣብ እትጅምረሉ እዋን ንሕና እውን ምሳኻ ኣለና። በረኸት ቅዱስ ጊዮርጊስ ምሳና ንዘለዓለም ኣብ ቤትና ትሕደር በሉ። ኣሜን። ነዚ ካብቶም ህዝቢ ምስ ሰምዐ ኣዝዩ ተሓጐሰ። ንቅዱስ ጊዮርጊስ ማሕደር ክሰርሐሉ ኸዓ መብጽዓ ብምእታው ንዕዑ ዝኸውን ስፍራ ክደሊ ጀመረ። ከምዚ ኸዓ በለ፣ ንስግኡ ኣብ ዘይምድሩ ኣይከንብርን እየ። እቶም ደቂ ተሃገር ድማ ብዕዮ ይሕግዝዎ ነበሩ። ንስጋ ቅዱስ ጊዮርጊስ ከዓ ክሳብ ህንፃ ቤተ ክርስቲያን ብስሙ ዛዚሞም ኣብ ቤተ ክርስቲያን ተሃገር ኣቐመጥዎ። ናብታ መሰረት ዘንጽፍሉ ቦታ ምስ በጽሑ ብረድኤት ጐይታና ኢየሱስ ክርስቶስ ናይታ ቤተ ክርስቲያን ንዋሕ ከስፍሩ ጀመሩ። ምስ ኣቦኡ መሓርን መንፈስ ቅዱስን ንዘለዓለም ዓለም ምስጋና ይኹኖ። ኣሜን። ጸሎቱ ወበረኸቱ ምስ ኣገልገልቱ ሰማዕትን ኣንበብትን ንዘለዓለም ዓለም ይሃሉ። ኣሜን ኣሜን ኣሜን። ሰናይ ቃለ ልበይ ጐስዐ ወለሳንየ መዋቲ ግብረ ጊዮርጊስ ኣይድዐ ኪዳነ ምሕረት እመወልደ ሶበ ኣድምዐ ሰምዐ ለሃነጸ መርጠሎ ወስመ ዚኣሁ ጸውዐ ለሃኒጸ ቤቱ በጽሓቅ እንድርያስ ኣጥብዐ